ሕጂ ንሕና ኣብዚ ዘዛርበና ዘሎ ሰበይቲሲ ምስ ሰብኣያ ኮፍ ተይላ ኣብ ዝኾነ ዳጎየት ናብኡ ቅርብ ኢላ ኮፍ ክትብል ዝግብኣ። ያው ከማን እቲ ኮፍ ኣበሃህላ እውን ርአ ሰይድና መሓመድ ዓለይሂ ሰላቱ ወሰላም ኣብ ገዝኦም፣ ምስ ስትና ዓይሻ ኮፍ ክብሉ እንከለዉ ኣብ ሕቑፈን ኮፍ ይብሉ ነይሮም። እግሮም ኣብ ርእሲ ሰለፈን ይገብርዎ ነይሮም ሰይድና መሓመድ ዓለይሂ ሰላቱ ወሰላም። እዚ እዩ እቲ መሓባ ዘፍሪ ወእቲ ፍቕርን ፍቶትን ኩሉ ነገር ጽቡቕ በልዎ። ነዚ ነገር እዚ ርኢኻ ኣለኻ የበራትዖ። ገሊአን ኣንስቲ ረቢ የህድየን ሰብኣያ እንድሕሪ መጺኡ ገዛ ንሳ ንዮ ኮፍ ትብል። ያ ሸይኻ ተስኢ ጥቓ ሰብኣይ ክኾፈል ኣብሊዕዮ ኣስትዮ ደራርዝዮ። እዚ እዩ ሱነት ነቢ ዓለይሂ ሰላቱ ወሰላም። ያለ ስትና ዓይሻ ካብቲ ግመላ ውርድ ምስ በለት ዳጎየት ኮፍ ኢላ ብጥቓ ሰይድና መሓመድ ሰለላሁ ዐለይሂ ወሰለም። ፈጀለሰት ዓኢሻ ኢላ ጀንቢ ረሱልላህ። እዚ ከላም ፋርቕ እዩ። እንታይ እሞ ኣነ ኣርሒቐ ኮፍ ተበልኩ ኣነ ከምኡ ትበሊ ቀሪብኪ ናብ ሰብኣይኪ ኮፍ ክትብሊ ሪሕቕኪ ንሱስ መራስኺ ከረን ኮፍ ክትብሊ ከለኺ ነንበይኑ እዩ። ኣብ መንጎ ሰብኣይን ኣብ መንጎ ሰበይትን ክብረት ረቢ ስብሓን ወተዓላ ዝጸሓፎ ኩላህና ክንገብሮ እዩ ዝግብኣና። ሰብኣይ ብወገኑ ወሰበይቲ እውን ብወገና። ይመጽእ ሰብኣያ ንሳ ንዮ ንሱ ንዮ። ላ መርሓባ የለ፣ ኳዳ መጻእኩም የለ፣ ኢላ መን ረሒመላህ፣ ኩሉ ሰበይቲ ይኮነትን። ላኪን ክንዲ ኣለዋ ከምዚ ዝገብራ። እንጂ ነዚኣተን ንብለን ተማሃራ። ተማሃራ ካብ ሱነት ነቢ ዓለይሂ ሰላቱ ወሰላም ፍለጣ። እሞ ወላ ኣነ ተቐረብክዎሲ ዶስ ኣይብሎን፣ እንሻኣላህ ደስ ኣይበሎ። ንስኺ ሱነት ነቢ ዓለይሂ ሰላቱ ወሰላም ግበሪ። ወሰብሪ ተጌርኪ ረበል ዓለሚን ልቡ ከተርኩሰሉ።